ክብሪ ንጎይታ ይኹን። ከመይ ኣለኹም? ደሓን ዶ ኣለኹም? ኩሉ ደሓን ድዩ? ኩሉ ደሓን እዩ? ኩሉ ደሓን እዩ? ኣምላኽ ይመስገን። ሃሌሉያ። ደሓን ጥራይ ዘይኮነ ደሓንን ፈረቓን ከብለኩም እየ። ከብለኩም እየ። ኣብ መጽሓፍ ቅዱስ ሹናማዊት ሰበይቲ ኣላ፣ ትዝክርዋ ኢኹም። እንታይ እያ ኮይና እዛ ሰበይቲ እዚ? ኣምላኽ በጺሕዋ። ኣምላኽ ምስ በጽሓ ውላድ ወሊዳ። እሞ ውላድ ምስ ወለደት ሽዑ ኣይትሙትኒ፣ ሞይትዋ እቲ ቆልዓ። እሞ ምስ መታ ደሓር ናብቲ ምንጪ፣ ካብቲ ናይ ኣምላኽ ሰብ እያ ተቐቢላቶ ስለ ዝናብኡ ክትከይድ፣ ሰብኣያ ብርሑቕ ከሎ፣ እንታይ ደኣ፣ ኣይ ባሕቲ፣ ኣይ ሰርቂ ወርሒ፣ ኣይ በኣታ ማርያም፣ ናበይ ገጽኪ ደኣ ክትጎዪ ዘለኺ ኢልዋ። ናብቲ ናይ ኣምላኽ ሰብ ይኸይድ ኣለኹ ኢላቶ። እሞ ደሓን ድዩ ኢልዋስ፣ ደሓን እዩ ኢላቶ ንሰብኣያ። እንድ ኸይዳ ድማ ደሓር ብርሑቕ እቲ ናይ ኣምላኽ ሰብ ርእይዋ ድማ ገሓዚ፣ ኤልሳዕ፣ "እግዚኣብሔር ሰዊርለይ ኣሎ፣ እስኪ ደሃያ ግበር፣ ደሓን ድዩ ኩሉ?" ኢልዋ። ንሳ ኸኣ እንታይ ኢላቶ? "ደሓን እዩ ኩሉ።" እንታይ ኢላቶ? ሬሳ ኣብ ገዛ ኣቐሚጣ እንታይ ኢላ? እንታይ ኢላ? ኣራይ ጃኻተኩም ካባና ኣብዚ መንጎና ኣብ ገዝኡ ሬሳ ኣቐሚጡ ዝመጸ ኣሎ የለን። ተንከስ ኣይምበልናን ናብዚኣ ገጽና። ኣባኺኑ ተኣዊኑ ኢልና። እዛ ሰበይቲ እዚኣ እንድሕር ሬሳ ኣብ ገዛ ኣቐሚጣ እንድሕር ደሓን ኢላ፣ ኣነ ንስኻትኩምን ከ እንታይ ንብል? ደሓንን ፈረቓን። ኣሜን። እጅ ክሓተኩም፣ ኩሉ ደሓን ድዩ? ያ። ደቂ ኣስመራ ተለኹም ከኣ ደሓንን ሜዛን ይበሃል። ወይ ከኣ ደሓንን ወኑስ ከኣ ትብልዎ ዓረብ ተደሊኹም ማለት እዩ። ክብሪ ንጎይታ ይኹን። እሞ ንኣምላኽ ኣዝየ የመስግኖ። ከምቲ ፓስተር ዝበሎ ድሕሪ ነዊሕ ዓመት እየ መጽየ። ከምዚ ንዮሴፍሲ ንዕኡ ዘይፈልጥ ወለዶ ተሲኡ ይበሃል ሓቀይ። ሕጂ ንዓይ ዘይትፈልጡ ወለዶ ኢኹም። ብዝኾነ ብዙሕ፣ ወል ንኹሉ ዘዘመኑ ንግዜኡ ኣለዎ። ኣብቲ ግዜ እቲ ብዙሕ ኢና ኣብ ዓመት ሓደ ክልተ ግዜ ንኬንያ ገጽና ንመርሕ ንመጽእ ነርና። ወል ንኹሉ ግዜ ስለ ዘሎ ኣብቲ ግዜ እቲ እግዚኣብሔር ንልብና ናብዚ ቀዙ ኣቕኒዕዎ ናብዚ ብዙሕ ንመጽእ ነርና። እቶም ኣብ ዝነበሩ ኣገልገልቲ ምስኦም ዘድሊ ትሬኒንግ በብእዋኑ ንህብ ነርና። ኣብ ዓመት ፍሉጥ ድማ ናይ ምብራቕ ኣፍሪቃን ናይ ማእከላይ ምብራቕን ኣኼባ ክኸውን ከሎ እውን ዋላ ሕብረት ኣውሮጳ ወኪለ እውን እመጽእ ነይረ። ካብ ኣውሮጳ እውን ካብ ሰሜን ኣሜሪካ እውን ኣብዚ ንገብር ነርና። ጾምን ጸሎትን ነይራ ሓንቲ ሰሙን ኣብዚ ትግበር። ስለዚ ከምኡ ኮይኑ እዩ ማለት እዩ። ደሓር እንታይ ደኣ ኮንካ ጠፊእኻ እንድሕር ኢልኩምኒ፣ ወል ኣምላኽ ልብኻ ከላዕሎ ከሎ ኢኻ ትኸይድ እምበሪ ፓስፖርት ስለ ዘለካስ ብድድ ኢልካ ኣይክየድን ናብ ዝኾነ ነገር። ፓስፖርት ስለ ዘለካ፣ ገንዘብ ስለ ዘለካ ኣይትኸይድን ኢኻ። ግን ኣምላኽ ንውሽጥኻ ክመልኦ ኣለዎ፣ ንውሽጥኻ ከላዕሎ ኣለዎ። ስለዚ ሎሚ እግዚኣብሔር ምኽንያት ገይሩ ኣምጺኡና ኣሎ። ኣምላኽ ተመስገነ ይኹን። ኣምላኽ ከኣ ንምንታይ ከም ዘምጽአ ይፈልጥ። ምናልባት ነዚ ጉባኤ ሙሉእ ዘይክኸውን ይኽእል፣ ግን ንሓደ ሰብ ኢሉ እውን ልኢኹና ንኸውን፣ መን ይፈልጥ? ኣይኮነን ድዩ? ምኽንያቱ እግዚኣብሔር ኩሉ ግዜ ሲ ሓደ ሰብ የገድሶ እዩ። ኣሜን ዶ? ጎይታ ሲ ሓደ ሰብ የገድሶ እዩ ኩሉ ግዜ። ኩሉ ግዜ ኣብቲ ኣሰራርሓ ናይ ጎይታ ክንርኢ ከለና፣ ጎይታ ድሕሪ ትንሳኤ በቲ ዝነበሮ ክኸይድ ይኽእል ነይሩ፣ ግን ሓደ ዝጠራጠር ሰብ ነይሩ። ስለዚ ንዕኡ ሕቶኡ ክምልሸሉ ነይርዎ፣ ሓቀይ? ተመሊሱ መጺኡ። ኮነ ኢሉ ኣብቲ ጉባኤ ምስኦም ስለ ዘይነበረ ዝክርዎ ኢኹም ቶማስ። ንዕኡ ክብል መጺኡ። ንዕኡ ክብል መጺኡ። ስለዚ ንሓንሳእ ጎይታ ንዓኻ ክብል ብሰማርያ ክሓልፍ ከሎ ኸዓ ነታ ሓንቲ ሰበይቲ ክብል እዩ። ኣብ ቁጽሪ ዘይትኣቱ ሰበይቲ ንዓ ክብል ኣትዩ፣ ብኣ ገይሩ ግን ብዙሕ ነገር ገይሩ እሞ ኣምላኽ ምኽንያት ኣለዎ ሎሚ ምምጻእና፣ ኣብ ማእከልኩም ምርካብና ንጎይታ ዘመስግኖ። ክብሪ ንጎይታ ይኹን። ፓስተር ዮናታን፣ why don't you just ሰላም ተትብሎም ጽቡቕ ነይሩ። ተትላለዮም፣ ተትፋለጦም፣ ትግርኛ ኸዓ ክሰምዕዎ ምእንቲ ደልዮም ኣለዉ። ኣነ ብጣዕሚ ተሓጒሰ ኣብዚ ምዃነይ። ቀረባ ግዜ ኣብ ዲሴምበር ዩጋንዳ ነይረ። ፓስተር ናይቲ ዩጋንዳ መን እዩ ሽሙ? ኤልያስ ከዓ ኣብዚ ነይሩ መስለኒ። እሞ ብዛዕባኻትኩም ብዙሕ እዩ ነጊርኒ። ምስ ኣኪሉ ክንደይ 8 ዓመት ገለ ክኸውን ንፋለጥ። ሽዑ ግዜ ትግርኛ ተለቂሐ እየ ከይደ። ኣይነበረትንን እሞ ከምዚ ናይ ኣሚቺ ትግርኛ እንድያ ነይራ። ድሓር እንታይ ኢለዮ፣ ድሕሪ 5 ዓመት ወይ ገለስ ደሓን ብትግርኛ ክሰብኽ ትርኢ ኢኻ ኢለ እየ ነይረ። ደሓር ቅድሚ ወርሒ ኣብ ዲሲ ነይረ። ኣብኡ ከገልግል ከለኹ ብኦንላይን ርእይኒ። ዋ፣ እቲያ ዝበልካያስ ተፈጺማ፣ እቲያ ትግርኛ። ሕጂ እዚኣ ናይ ልቃሕ ኣይኮነትን። እሞ ብጣዕሚ እየ ተሓጒሰ ምሳኻትኩም ክኸውን እዚ ዕድል ምስ ረኸብኩ። ኣምላኽ ኣብ ህዝብና ዝሰርሖ ዘሎ ዓብዪ ስራሕ፣ I think ናብ መወዳእታ እንዳበጽሐ እዩ። እሞ ኣነን ኣቤልን፣ እቲ ልብናሲ፣ እቲ ህዝብና ኣብ ፋሕ ኢሉ ዘሎ ህዝብና ንዓቶም ከገልግል ደይንኸይደሉ ቦታ የለን። ሕጂ ብኡ ምኽንያት ኢና መጺና እሞ ኣቤል ክነግረና ክኸውን እቲ እሞ ዘሎ ክልተ ሰለስተ መዓልቲ ምሳኻትኩም ክኸውን፣ ልብና በቃ ተሓጒስና ኢና ንገብሮ ዘለና እሞ ነመስግን ነዚ ዕድል ስለ ዝሃብኩምና። Thank you። ንሕና ብተስፋ እተኣሰርና ህዝቢ ኢና። ብተስፋ እተኣሰርና ህዝቢ ኢና። ብተስፋ ተኣሰረ ኸኣ፣ ከም ዓይሉ ደኣ ንመቓብር ይወርድ እምበሪ፣ ኩሉ ግዜ፣ ኩሉ ግዜ ምስ ነቕሐ እዩ፣ ኩሉ ግዜ ምስ ተበራበረ እዩ። ንኣምላኽ ከኣ እዩ ዝጽበ። እሞ ንሕና ድማ ተስፋና እግዚኣብሔር እዩ። ህዝቢ፣ ሃገር፣ ምድሪ፣ ወለዶ ኣለና። ሓደ ልዕሊ ኩሉ ምስ ፓስተር ዮናታን ንዘራረበሉ እንታይ እዩ? ጽባሕ ንግሆ ኤርትራ፣ ቤተ ክርስቲያን ክኽፈት እዩ፣ እቲ ናጽነት ክመጽእ እዩ። ስለዚ ቀዳማይ ክንገብሮ እንዘራረቦ እንታይ እዩ? ዝሓለፈ ጌጋና ከይንደግሞ መሊስና። ካልኣይ፣ ኩሉ እቲ ንገብሮ ዘበለ ኩሉ ኮንቴክስቹዋሊ ብሃገር ደረጃ ባህሊ ኣለና፣ ህዝቢ ኣለና፣ ብዛዕባ መሪሕነት ድዩ፣ ብዛዕባ ዝኾነ ይኹን ነገር ድማ ብሃገርና ደረጃ ተተርጎመ ነገር ክንገብር ክንጽዕር ኣለና ኢልና ኢና ንሰርሕ ዘለና ማለት እዩ። ብዙሕ ካብ ኢትዮጵያ ኢምፖርትድ ዝኾነ ብዙሕ ዘይንደልዮ ነገር ኣሎ። ንዕኡ ከመይ ጌርና ክንኣልዮ ኢና ንብል። ኮፍ ኢልና ኢና ነጽንዕ፣ ኮፍ ኢልና ኢና ንዘራረብ። ፓስተር ዮናታን ኣብ ኢትዮጵያ ተወሊዱ ስለ ዝዓበየ ብዙሕ ነገር እዩ ዝምህረኒ። እዚ ኣብ ምድርና ክድገም የብሉን እዩ ዝብለኒ። So we do all our best። ክድገም ዘይብሉ ነገር፣ ክእለ ዘለዎ ነገር፣ ጽባሕ ኣምላኽ እታ ምድሪ ነጻነት ምስ ሃበና፣ እንታይ ክንገብር ኣለና ኢልና ንሱ ኢና ንገብር ዘለና። ስለዚ በቲ ኣምላኽ ዝረድኣና ብዓቕምና፣ ኩሉ እኳ ክንገብሮ ተዘይከኣልና፣ በቲ ኣምላኽ ዝፈቐዶ ዓቕምና፣ እዚ ንገብር ኣለና ማለት እዩ። ኣምላኽ ክረድኣና እዩ። ብዝርዝር ኣይኣተኹን ዘለኹ፣ ብዙሕ፣ ብዙሕ ዕዮ እዩ። ግን ከም ዝበልኩኹም፣ እዚ ይመስል እቲ ሓፈሻ እቲ ምንቅስቓስና ማለት እዩ። ጎይታ ስሙ ይኽበር። ዘይትፈልጡኒ፣ ሽመይ ኣቤል ይበሃል። ብትግርኛ እኳ ጓሳ ኢኻ ትብሎ፣ ጓሳ ክትብሎ ከለኻ እዩ ሰብ ነታ ሽም ርሕቕ ዝብላ እምበር፣ ፓስተር እንድሕር ኢልካዮ ኩሉ ሰብ እዩ ዝደልያ። ማለትሲ ገለ ትብል፣ መቸም እዞም ጸዓዱ ይኽእሉሉ እንድዮም። ኢንግሊሽ እንድሕር ጌርካዮ ኣትራክት ይገብረካ እዩ። ገለ ገለ ሕማም ኣሎ ሕጂ፣ ሓኻይም ኣለኹም ኣብዚ ዶክተራት። ብትግርኛ እንድሕር ተዛሪብካዮ ትጸልኦ ኢኻ። ብእንግሊሽ እንድሕር ኢሎምኻ ግን፣ ዋእ፣ ደሓን ኢኻ ትብል። ማለት ደሓን እዩ ገለ ኢኻ ትብል። ንኣብነት ሲ እዚ ሕማም ባርያ ዝበሃል ኣሎ፣ ሓቀይ? ሕጂ ሕማም ባርያ ክብሉኻ ከለዉ እቲ ሽሙ እንታይ እዩ? ህደመሉ ርሓቆ እዩ ዝመጻካ። ንሶም ግን ኤፒሌፕሲ ይብሉኻ እሞ ዝብላዕ ገለ እዩ ዝመስለካ ሽዑ። ደሓር ክትዛረብ ከለኻ ኤፒሌፕሰይ ከኣ ትብል። መርዘን ይብሉኻ። መርዘን ክብሉኻ ከለዉ ሲ ጽልእ ኢኻ ተብሎ፣ ሓቀይ? ብእንግሊሽ ገይሮም ግን ማይግሬን ገለ ክብሉኻ ከለዉ ማይግሬን ገለ ትብል ሸ። ስለዚ እዛ ፓስተር ከኣ ጓሳ ክብላ እየ ዝደሊ ዝመርጸላ። ምኽንያቱ ኣብ ዓድና ጓሳ እንድሕር ኢልካ ሓደ ሰብ ፍልጥ እያ። ሓቀይ ድየ? እዚ እኮ ጓሳ እዩ እንድሕር ኢልካ ፍልጥ እያ። ስለዚ ጓሳ ማሕበር ኣብ ኦስሎ ሻሎም ቤተ ክርስቲያን ኤርትራውያን ኣብኡ እየ ዘገልግል። ብዙሕ ዓመት ገይረ ኣለኹ። ሓንቲ ሰበይቲ ኣላትኒ። ክንደይ ደኣ ክህልወካ ደሊኻ? Just one። እሞ ኣብ ገጽ ምድሪ ኩሉ ዘይረ፣ ኣብ ዓለም ሙሉእ ዘይረ፣ ንዓ ትመስል ዝሰኣንኩላ ሓንትን በይናን ዝኾነት፣ ውቅብቲ ዝኾነት ሰበይቲ ኣላትኒ። ለምለም እስጢፋኖስ ትበሃል። ሰላም ኢላትኩም፣ ሰላምታ ተቐበሉ። ብወዲ ተበኮርኩም ከይትኹርዩ፣ ጓል ተበኮረሲ ምስ እዝጊ ተማኸረ ድዩ ዝበሃል፣ ሓቀይ? ክልተ ኣዋልድ ኣለዋኒ፣ ሽመን ብርኽትን ቅድስትን ይበሃላ። ዋ! መጀመርያ ምስ ኣውፃእናዮ እኳ ኩሉ ሰብ፣ "ዋ፣ ኣታ ናይ ኣደይ እንታይ ሽም ኣውፂኻለን?" ገለ መለ ኢሎም። ሎሚ ግን ኩሉ ሰብ ደልይዎ። ኣታ፣ ምኽንያቱ ከምቲ ሽመን ኮይነን ኣለና፣ ከዓ ኣምላኽ ረዲኡና። እቲኣ ብርኽቲ ብርኽቲ ኮይና ተሪፋ፣ እታ ቅድስቲ ቅድስቲ ኮይና ተሪፋ። ሕጂ ብዚ ጉባኤ ጥንስቲ ተለኺ ብርኽቲ በልያ ክጓልኪ። እሞ እሰን ከዓ ሰላም ኢልናኹም፣ ሰላምተን ተቐበሉ። ዘገልግለሉ ማሕበር ሻሎም ቤተ ክርስቲያን ኤርትራውያን ድማ ሰሙን ሰላም ኢሎምኹም። ኣብዚ ዝነበሩ ኣለዉ፣ ገሊኦም ድማ ኣብ ርሑቕ ዝፈልጥኹም ኣብ ናይሮቢ ኣሕዋትና ኣለዉ ዝብልኹም ኣለዉ። ካብኦም ከዓ ሰላምታ ተቐበሉ። ግድ ሃሌሉያ። እዚ ወደሓንኩም። ኣሜን ዶ? ኣብ መጽሓፍ ቅዱስ፣ ኩሉ ሰብ ነናቱ ፋቮሪት ኣለዎ። ኩሉ ግዜ፣ ብዙሕ ግዜ መድረኽ ክድይብ ከለኹ ጀመረ ኸኣ እዮም ዝብሉኒ። ምኽንያቱ I like some people ኣብቲ ህይወቶም። ምኽንያቱ መጽሓፍ ቅዱስ ዘለዉ ሰባት ሲ፣ ንትምህርትና እዮም ተጻሒፎም። ሓደ ካብቲ ድኻሞም ከይንደግሞ፣ እቲ ብርቱዕ ጎኖም ወሲድና ድማ ኣብ ህይወትና ክነተግብሮ፣ ነዚ እዩ ንትምህርትና ክኾኑ ተጻሒፉ ዘሎ። ዛንታ ኣይኮነን፣ ከምዚ ጽውጽዋይ ኣይኮነን፣ ከምዚ ንቆልዓ መደቀሲ ትጥቀመሉ ዘይኮነስ፣ ግን ኣብ ህይወትካ ከተተግብረሎም እትኽእል ሰባት እዮም ኣብ መጽሓፍ ቅዱስ ተጻሒፎምልና ዘለዉ። እሞ፣ ብዛዕባ ዘካርያስ ክዛረብ ደልየ ኣለኹ ሎማዓንቲ። ዘካርያስ ትፈልጥዎ ኢኹም። ክልተ ዓበይቲ ዘካርያስ ኣለዉ። እቲ ሓደ ነቢይ ዘካርያስ እዩ፣ እዚ ግን እቲ ካህን ዘካርያስ ኣብ ግዜ ምላድ ጎይታና የሱስ ክርስቶስ ዝነበረ፣ ንዮሃንስ መጥምቕ ኣቦኡ፣ ዝኾነ ሰብኣይ ብዛዕባኡ ክዛረብ፣ ፍቐዱለይ ኢኹም። ሕቶ ተመልአ ኣገልግሎቱ ዘይሓደገ ሰብኣይ ኢለ ኣለኹ። ሕቶ ዝተመልአ ኣገልግሎቱ ዘይሓደገ። እስከ በሉ ንባዕልኹም። እስከ ድገሙለይ። ምክንያቱ ፕሮግራም ምስ ተወደደ ድሓር ገደ ምስ ከዱ እንታይ ከምዚ ዝብል ነይሩ፣ ከምዚ ከይትብሉ ምእንቲ ተዋሓደ ተዋሓደ እታ ክብላ ዝደለኹ ርእስቲ እንድሕር ሒዝኩማ ደሓን ድሕሪኡ በዓል ናትኩም ኤክስፖዚተሪ ትርጉም ትህብዎ ትኽእሉ ኢኹም። ግን፣ ኣብኡ ፎከስ፣ ኣብኡ፣ ከዘኩር ይደሊ። ሕቶ ተመልአ፣ ኣገልግሎቱ ዘይሓደገ ዘካርያስ ዝበሃል ሰብኣይ ብዛዕባኡ ክዛረብ እየ። መጽሓፍ ቅዱስኩም ምሳኹም ኣላ፣ I hope። ተዘየሎ ዘዘበን ንሪኦ ኣለና፣ ቴክኖሎጂ እዩ። ኣብዛ ኢድካ ገይሮምልና ኣለዉ መጽሓፍ ቅዱስ። ብዙሕ እኳ ኣይፈትዋን እየ፣ ምኽንያቱ እቲ ሰብ፣ ብፍላይ ኣብዚ እኳ ደሓን ይኸውን፣ ኣብቲ ዓድና ግን ዋይፋይ ስለ ዘሎ፣ መጽሓፍ ቅዱስ ክተንብብ ኢልካ ጅምር ምስ ኣበልካ፣ ሽዑ እናንበብካ ከለኻሲ ፌስቡክ መጺኡ ሃይ ይብለካ። ዋትስኣፕ፣ ዋትስኣፕ ይብለካ። ዋትስኣፕ ባዕሉ ንገዛእ ርእሱ እኮ፣ "ሄይ፣ ከመይ ኣለኻ?" ማለት እዩ፣ ኖ? "ደሓን ዶ?" ማለት እዩ ዋትስኣፕ ማለት እኮ። ዋትስኣፕ ይብለካ፣ ሽዑ እስኻ ኸኣ ክትምልሸሉ ትኸይድ፣ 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 ሽዑ መጽሓፍ ቅዱስ ንጋዳ ብኽንደይ ገድሊ መጽሓፍ ቅዱስ ክተንብብ ኢልካ ኮፍ ኢልካ ዝበልካ ተወዲኣ ትኸይድ ማለት እዩ። ስለዚ በቲ ሓደ መገዲ፣ በረኸት እዩ፣ በቲ ሓደ መገዲ ድማ ኣይትሓዙለይ፣ ባዕልኹም በልዎ። እዚ ቴክኖሎጂ፣ ጸገም ኣለዎ ክብል እየ ስለ ዝደለኹ እየ። ወንጌል ሉቃስ፣ ከም ዝጸሓፈልና ብዛዕባ ዮሃንስ፣ መጥምቕ፣ ብፍላይ ብዛዕባ፣ ካብ ቁጽሪ 5 ኣትሒዙ ኣብ ወንጌል ሉቃስ ቀዳማይ ምዕራፍ፣ ኩሉ እቲ ምዕራፍ ከንብቦ ግዜ የብልናን፣ ግን ኩላህኩም መብዛሕትኹም ስለ ትፈልጥዎ፣ ካብኡ ከንብብ እየ። ስለዚ፣ ወንጌል ሉቃስ ተደኣ ሃልዩ ምሳኹም፣ ቀዳማይ ምዕራፍ ካብ ቁጽሪ 5። ብዘበን ሄሮዶስ ንጉስ ይሁዳ ካብ ክፍሊ ኣብያ ዘካርያስ ዝበሃል ካህን ነበረ። ካብ ኣዋልድ ኣሮን ከኣ ኤልሳቤጥ እትበሃል ሰበይቲ ነበረቶ። ክልቲኦም ከኣ ኣብ ቅድሚ ኣምላኽ ጻድቃን ነበሩ፣ ብኹሉ ትእዛዛት እግዚኣብሔርን ሕጋጋቱን ብኹሉ፣ ብዘይ ጉድለት ዝኸዱ ነበሩ። ኤልሳቤጥ ብዙሓት ቆልዑ ነበርዋ እሞ ውሉድ ነበርዎም። That's good። ኣለኹም ምሳይ ማለት እዩ። ምክንያቱ ገለገሊኡ ኣብዚ ኮፍ ኣቢልካዮ ኣስመራ ከይዱ እዩ ገዛ ዘስርሕ። ብዘይ ፓስፖርት፣ ብዘይ ቪዛ። ስለዚ ክመልሰኩም ስለ ዝደለኹ እየ። ሓራይ። ኤልሳቤጥ መኻን ነበረት እሞ ውሉድ ኣይነበሮምን። ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ። I think ኣብኡ፣ ምክንያቱ ኣብኡ ጠጠው ከብል እሞ እናተንተንክዎ ክኸይድ እየ። እዞም ሰባት እዚኣቶም፣ ንርእሶም ሕቶ ሽቶ ነይርዎም። ጎረባብቶም ከዓ ሕቶ ነይርዎም። ኣዝማዶም ቤተሰቦም ከዓ ሕቶ ነይርዎም። ምክንያቱ ክልተ ኣንታጎኒስት ከም ዝፃረር ዓይነት እዩ። ኣገልገልቲ እዮም፣ ውሉድ ከዓ ኣይነበሮምን። ይጋጮ እዩ። ንኣምላኽ ዘገልግሉ እዮም፣ እንደገና ከዓ ውላድ የብሎም። እቲ ህይወቶም ብፍላይ ክግርመኩም፣ እቲ ህይወቶም እንዳቐፀልክዎ ክኸይድ፣ እቲ ህይወቶም ኣዝዩ ዝገርም ነገር፣ ቁፅሪ 6፣ ክልቲኦም ከዓ ኣብ ቅድሚ ኣምላኽ እንታይ ነበሩ? ብኩሉ ትእዛዛት እግዚኣብሔርን ሕጋጋትን ብዘይ ጉድለት ዝኸዱ ነበሩ። I think ኣብ ዘበኖም ነይረ እንተዝኸውን ኣነ እዚ ሕቶ እዚ ምተፈጥረልኒ። እዚኦም ናይ ኣምላኽ ሰባት እዮም። ኣገልገልቲ እግዚኣብሔር እዮም። ንኣምላኽ ዕጣን ዝዓጥኑ ሰባት እዮም። ንኣምላኽ ሲ ዕጣን ዝዓጥኑ፣ ኣብ ቤት እግዚኣብሔር ብኩሉ መገዲ ህይወቶም ግዜኦም ዝሃቡ እዮም። ድማ ክገርመኩም፣ ዘበኖም ኩሉ፣ ዕድሚኦም ኩሉ ኣብኡ ተወዲኡ። ይኹን ዳ እምበር ሕቶ ነይርዎም። ገለገሊኡ ሕቶ ሳይለንት ክራይ ይብልዎ፣ ብውሽጥኻ ንስኻን ኣምላኽን ጥራይ እዩ። ገለገሊኡ ዓው ኢልካ ትበኸየሉ ኣሎ፣ ገለገሊኡ ከዓ ዓው ኢልካ ዘይትበኸየሉ ኣሎ። ገለገሊኡ እሞ እዞም ሰባት እዚኣቶም ድማ ኣብ ውሽጦም ከምኡ ዓይነት ነገር ነይርዎም። ግን ኣዝዩ ዝማረኸኒ እቲ ነገሮም እንታይ እዩ? ሕቶኦም ኣብ ቦትኡ ኣሎ። ሓቀይ? ንሶም ኣብ ቦትኦም ኣለዉ፣ እግዚኣብሔር ከዓ ኣብ ቦትኡ ኣሎ። ኣሜን ኣሜን ዶ? ኣሜን ዶ? ምስ ሕቶኦም ቀዳማይ ከትሕዘኩም፣ ቦትኦም ኣይገደፉን። ምስ ሕቶኦም እንታይ ኣይገበሩን? ቦትኦም ኣይሓደጉን። ቦትኦም ከግድፎም ዝኽእል፣ ቦትኦም ከሕድጎም ዝኽእል ርኡይ ኩነታት ኣብ ህይወቶም ኣሎ። ርኡይ፣ ርኡይ፣ ርኡይ ማለት ሓቲቶም ምላሽ ክረኽብሉ ዘይክእሉ፣ ንማንም ሓቲቶም፣ ጸልዮም፣ ኣጸልዮም፣ እንዳ ነቢይ ከይዶም፣ እንዳ ፕሮፌት ከይዶም፣ እንዳ ሜጀር ፕሮፌት ከይዶም መልሲ ክረኽብሉ ዘይክእሉ፣ ለካ እግዚኣብሔር እታ መፍትሕ ባዕሉ ይዓጽይዋ። እሱ እንድሕር ዓጽይዋ ከዓ እስኻ ብጾም ትዓብር፣ ዓቢርካ ድማ ይኸይድ ድዩ ዘሎ ይመጽእ ትበሃል እምበር ብዕብራን እታ መፍትሕ እንድሕር ዓጽዩ ቀሚጥዋ እንታይ ትገብር? ንሱ ምስ ከፈተ ሓደ እኳ፣ ሓቀይ? እሱ ምስ ዓጸወ ከዓ እግዚኣብሔር እታ መፍትሕ ሒዝዋ። ክልቲኦም መኻናት ነበሩ። ክገርመኩም ኣብቲ መጽሓፍ ቅዱስና መቸም፣ I think ሉቃስ he's a doctor፣ ስለዚ ይፈልጥ እዩ። ክልቲኦም እዩ ዝብል ዘሎ። ኣብ ካሊእ ቦታ ንኣብነት ብዛዕባ ሳሙኤል፣ ብዙሕ ግዜ ብዛዕባ ሳሙኤል ሰቢኸ ኣለኹ። ላስት ታይም እውን ናይ መወዳእታ ስብከተይ ኣብዚ ገዛ እውን ኣዘኪሩና፣ ሓንቲ ብዛዕባ ሳሙኤል እያ ነይራ። እሞ መኖም እዩ መኺኑ ነይሩ ካብ ሳሙኤልን ካብ ሃናን? ሃና። ምክንያቱ ሳሙኤል ኣይመኸነን እባ፣ ይቕሬታ፣ ኤልቃና ማለት እየ። ኤልቃና ኣይመኸነን፣ ምክንያቱ ካሊእ ከይዱ ይወልድ ነይሩ። ሓቀይ? ምሽ ካብ ጵኒና ከይዱ ወሊዱ ሓሙሽተ ቆልዑ። ግን ካብ ሓሙሽተ ዓዋሉ ቆልዑስ ሓደ ጥዑይ ቆልዓ ሕሸካ ኣይኮነን እንዲ ብሩኻት? ኣይፋሉ እንዲ? ኣብዚ ግን ዶክተር ሉቃስ እንታይ ይብለና? ክልቲኦም መኻናት ነበሩ። ስለዚ ንሱ ዘርኢ ኣለዎ፣ ንሳ እውን ማህፀን ኣለዋ። ከምኡ ኢሎም ከለዉ ግና ይብልካ ቦትኦም ኣይገደፉን። እንታይ ኣይገበሩን? ቦትኦም ኣይገደፉን። እስከ በሉኒ። ኣይሰማዕኩም ብሩኻት። ሰብ ቦትኡ ክገድፍ ሰበብ እዩ ዝደሊ፣ ምኽንያት እዩ ዝደሊ። ብፍላይ መብዛሕትኡ ኣይተሓዙለይ፣ ኣብ ኤርትራውያን ብዙሕ ዓመት ስለ ዘገልገልኩ ዝረኣኽዎ፣ ኣብታ ገምገም እዩ ኮፍ ኢሉ ዝጸንሕ፣ ኣብታ ጫፍ፣ ኣብታ ጫፍ። ድሓር ኣብ ጥቓ ትኪ ዘሎ ቆልዓ ኣይተብክን ድዩ? ትግፍ ተቢልካ፣ ገዲፍናልኩም በዓል ፓስተር፣ እኒኤልኩም ገዛ ይግፋዓልኩም፣ ገዲፍናልኩም ኣለና። ኣብታ ጫፍ ይጸንሕ። ገዝኡ ምስ ከደ ከዓ ሽዑ ሕቶታት ከዓ ኩሉ መሊሱ እዩ ዝመጽእ። ስቕ ኢልካ ዘበንካ ኩሉ ተወዲ፣ የሱስ የሱስ ኣብዚሕካዮ፣ ኣብዚሕካዮ እንዶ ግዳ ዘይትመሃር ቁም ነገር ዘይትገብር፣ ኣብ ገዛ እንዳ ኮርያ ዘይተስርሕ፣ ግራውንድ ፕላስተር ዘይተሰርሕ፣ ስቕ ኢልካ ሰብ የሱስ የሱስ ኣብዚሕካዮ። ንስኻ ከዓ ኣሜን ኣይትበሎ እምበር ብልብኻ። ያ። እዚኦም ግን ቦትኦም፣ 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 ቦትኦም። ድሕሪ ሕጂ በሉኒ፣ ቦታይ ኣይሓድግን እየ። ትደፍኣኒ ከለኻ ንስኻ ተደፊእካ ትወድቕ እምበር ኣነ ይግድፍን እየ ቦታይ። እምኒ ተወደቐካ ጸገም፣ ተወደቕካዮ ጸገም እዩ። ድሕሪ ደጊም ኣነ እምኒ እየ እስኪ በሉኒ። ህያው እምኒ ኢኹም ግን ኣጆኹም፣ እምኒ ተበልኩም እዚ። ኣሜን ዶ? ቦትኦም እንታይ ኣይገበሩን? ኣይሰማዕኩም። ቦትኦም እንታይ ኣይገበሩን? ቦትኦም እንታይ ኣይገበሩን? ቦትኦም እንታይ ኣይገበሩን? ቦትኦም እንታይ ኣይገበሩን? ምኽንያቱ ኣምላኽ ዘቐመጦ ቦታ እዩ እምበሪ ሰብ ዝሃቦም ቦታ ኣይኮነን። ኣምላኽ ከቐምጦም ከሎ ኸዓ፣ ብፍላይ ንዕኡ ከቐምጦ ከሎ ድማ፣ ኣምላኽ ከቐምጦ ከሎ ኣብቲ ቦታ ድማ ኣሚኑ እዩ ኣቐሚጥዎ። You, I trust you. ኣሚነካ ኣለኹ። ስለዚ ኣብ ቦታኻ ኹን። ሃሌሉያ። ሕቶ ኣለካ ዶ? ሕቶታትን ፈረቓታትን ኣለኒ እወ። ግን ቦታኻ ኣይትሕደግ። ንምንታይ? ሓደ መዓልቲ ፔይደይ ኣሎ። ክኸፍል ከሎ እግዚኣብሔር ከኣ ሽሙ ለማዓንቲ ቀይሮ ኣለኹ፣ ካሕሳይ ይበሃል። ክኽሕሰካ ከሎ ዝሓለፍካዮ ኩሉ ዘረስዕ ምናሴ እዩ ዝውለድ ኣብ ህይወትካ። ስለዚ ቦታኻ ኣይትሕደግ። ካልኣይ፣ ኣገልግሎቶም ኣይሓደጉን። ቦታ ምሕዳግ ሓደ ነገር እዩ። ካልኣይ ከኣ ኣገልግሎቱ ከኣ ኣይሓደገን። ይገርመኩም እዩ። ኣቦ ክልተ ምኽንያት ነይርዎ። ኣገልግሎቱ ከግድፎ ዝኽእል ከኣ ክልተ ምኽንያት ነይርዎ። ሓደ እዚ ንሪኦ ዘለና ተፈጥራዊ ዝኾነ ክወልድ ዘይምኽኣሉ፣ እዚ ንገዛእ ርእሱ ሽንኳን ዶ ዕጣን ክዓጥንሲ ጥቓ እንዳ ዕጣን እውን ኣይምቐረበን። ዕጣን ዝበሃል ሽሙ እውን ምጸልአ። ግን ኣገልግሎቱ ኣይሓደገን። ኣዝዩ ዝገርም ሰብኣይ እዩ። ካልኣይ ድማ እንታይ ነይርዎ? ካህን ዘበለ ኩሉ ኣብ ዘበን ህይወቱ ክልተ ነገር ይምነ። ክልተ ዓበይቲ ነገር ይምነ። ክልተ ኣውራ ነገር ይምነ ኣብ ዘበን ህይወቱ። ቀዳማይ እንታይ ይምነ መስለኩም? ኣብ ዘበን ህይወቱ እሱ ብዘገልግለላ መዓልቲ ክብሪ ኣምላኽ ክርኢ። ኣብ ዘበን ህይወቱስ እንታይ ይደሊ? እሱ ዘገልገለላ፣ ዕጣን ዝዓጠነላ መዓልቲሲ ክብሪ ኣምላኽ ክርኢ። እዚኣ ርእዩ ክሓልፍ እዩ ዝደሊ ዝኾነ ካህን። ካልኣይ ከኣ ካህን ዝደልዮ ከኣ ውላድ እሞ ከኣ ወዲ። ምኽንያቱ እቲ ናቱ ዘርኢ ከይጠፍእ ምእንቲ። ሌዋዊ እንድዩ። መንሽሙ ንመንሽሙ ወለደ፣ መንሽሙ ንመንሽሙ ወለደ፣ መንሽሙ ዝብል መጽሓፍ ቅዱስ መሊኡልና ኣሎ። ሕጂ ክተንብቦ ከለኻ ይስልችወካ እዩ። እንታይ ክገብረለይ እዚ? መንሽሙ ንመንሽሙ ወለደ፣ መንሽሙ እንታይ እዩ ክገብረለይ ኢኻ ትብል። ለካ ትርጉም ኣለዎ እቲ ከምኡ ተጻሒፉሉ ዘሎ ምኽንያት። ምኽንያቱ ኢሉ ኢሉ እቲ ሓረግ ኢሉ ኢሉ ኣበይ ከም ዝበጽሐ እዩ። ናይ ገሊኦም ሓረግ ኩልፍ ኢሉ፣ ናይ ገሊኦም ሓረግ ግን ቀጺሉ እዩ። ናይ ኤሊ ትዝክርዎ ኢኹም። ዝነበሮ ሓረግ ከይዱ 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 ኣብቂዕኻ ኢልዎ እግዚኣብሔር። ኣብቂዑ ኣብቂዑኻ እዩ። ኣብ ዘበን የሮብዓም ምስ በጽሐ እቲ ናቱ ነገር ኣብቂዑ፣ ናይ መወዳእታ ዝነበረ ካህን ንሱ ኣብቂዑ ኣይቀጸለን። እዚ ግን ካብ እንዳ ወገን ኣብያ እዩ። ስለዚ ኣይተበትከትን እታ ገመድ፣ ትኽ ኢላ መጽያ። ካብ ይሁዳ ትኽ ኢላ መጽያ። ስለዚ ኣብ ህይወት ዘበኑ ክልተ ነገር ይምነ ነይሩ። ሓደ ኣብ ዘበኑ እንታይ ክርኢ? ክብሪ ኣምላኽ ክርኢ። እዚ ኩሉ ዕጣን እንዳዓጠንኩ፣ እዚ ኩሉ እናገልገልኩ፣ እዚ ኩሉ እናጎየኹሲ ታራ ዝኾነ ነገር ክገብር ንምንታይ ዘበነይ ዝውዳእ ዝብል ነይርዎ። ካልኣይ ድማ ብውሽጡ ኸኣ መን እዩ ወራሲየይ? እዚ ኣገልግሎት ክህነት ሌዋዊ እየ፣ ንመን እየ ዘውርሶ? መን እዩ ዝወርሰን? ብድሕረይሲ መን እዩ ካህን ክኸውን ዝብል፣ እዚአን ክልተ ዓበይቲ ነገር ነይረንኦ። እቲ ባህ ዘብል ግን እግዚኣብሔር ቦትኡ ኣይሓደገን። እዞም ስድራ ቦትኦም ኣይሓደጉን። ክገርመኩም፣ እቲ ኩነታት ከኣ ከም ዘለዎ ኣይተለወጠን ከኣ። ከም ዘለዎ፣ ከም ዘለዎ፣ ከም ዘለዎ፣ ከም ዘለዎ። ምንም ኣይተተንከፈን። እሞ ኸኣ ልዕሊ ሰብዓታት እዮም ከይዶም። ይትረፍ ዶ ሰብዓታት ሲ፣ ኣርብዓታት ሕልፍ ምስ በልካ እውን፣ እቲ ምውላድ ሲ ኣብ ሕቶ ምልክት እዩ ዝኣቱ፣ ሓቀይ እንዴ? እሞ እዚኦም ከይዶም እዮም። ስለዚ በምሓርኛ ክዛረብ ፋይሉ ተዘግቷል። ብዘረባ ሰብ፣ ብዘረባ ሓኻይም፣ ብኹሉ መገዲ እንተሓሰብካዮ ተዓጽዩ። ስለዚ ከምቲ ግቡእ ርባዕ ሕልፍ ምስ በሉ ጠጠው ከብልዎ ነይሮም ኣገልግሎቶም፣ ግን ኣገልግሎቶም ኣይገደፉን። ከም መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል ይብሉ ነይሮም ማለት እዩ። ሃሌሉያ፣ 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 ሃሌሉያ። ስለዚ ካልኣይ ኣገልግሎቶም ኣይገደፉን። ኣገልግሎቱ ኣይገደፈን። ሃሌሉያ። ለካ እግዚኣብሔር ኣብ ሰማይ ኣብ ዙፋኑ ኮይኑ ይርኢ ኣሎ ኩሉ። ንሓንሳእ እኮ ኣይተሓዙለይ እምበር እግዚኣብሔር ነዚ ህይወትና ዳማ ይፃወተሉ። በቃ ሓሳብና ንሓሳቡ ስለ ዘይሳነ ብዙሕ ግዜ ዳማ እዩ። በቃ በዚ የብለካ፣ በዚ የብለካ እናበለ እዩ ዝውዳ እሞ፣ እዚ ኣይተሓዙለይ ትግርኛ ተዛረቡ፣ ጥልያን ካብ ቁርብ ክእል እየ። ስኮሜሳ ይፃወተሉ እዚ ህይወትና። ስኮሜሳ ይብል እግዚኣብሔር ምስ ሰይጣን ተወራድረ። ኣነ ቆልዓ ክኸልኦ እየ፣ እሱ ኸዓ ኣገልግሎቱ ኣይክሓድግን እዩ ይብልስ ስኮሜሳ ይኣቱ እግዚኣብሔር። ሰይጣን ከዓ ኩሉ ግዜ ምስ ተሰዓረ እዩ። ክሰዓር ከሎ ከዓ ብዜሮ እዩ ዝሰዓር። ኣሜን። ወገን መን ኢኹም ግን ንስኹም ክፈልጥ ኣለኒ። ወገን እግዚኣብሔር እንተኾይንኩም ትሰዓር ምሳኹም ኣሎ። ዓወት ከዓ ሰበይቲ ወዲ ተዘይወሊዳ ጓል ኣብ ኢዳ። ኣሜን ዶ ብሩኻት? ሃሌሉያ። ስለዚ ካልኣይ ዘይገበርዎ ኣገልግሎቶም ግን ነቨር ኣይገደፈን። ሃሌሉያ፣ ሃሌሉያ። ምኽንያት እኳ እንተነበሮ፣ ምኽንያት እኳ እንተነበሮ፣ ነቲ ምኽንያት ኣቐሚጡ ግና እዚ ምኽንያት እዚ ንዓይ ንእግዚኣብሔር ከየገልግሎ ኣይክልክለንን እዩ። ሃሌሉያ። Because he is a reason for the season. ኣነ ዘገልግለሉ ዘለኹ ምኽንያት ሲ ሰብ ሂቡኒ ይኮነን፣ እሙን ኢኻ ኢሉ እግዚኣብሔር ኣብቲ ቦታ ኣቐሚጡኒ ዘሎ። ስለዚ ኣነ ንኣምላኸይ ከገልግሎ እየ። ኣሜን፣ ኣሜን። ሓደ መዓልቲ እኮ ኣብ ሰማይ ክልተ መንበር ፍርዲ ኣሎ ይብለና መጽሓፍ ቅዱስ። እቲ ሓደ መንበር ፍርዲ ክርስቶስ፣ እቲ ካልኣይ መንበር ፍርዲ እግዚኣብሔር እዩ። ቅድሚ እቲ መንበር ፍርዲ እግዚኣብሔር ምዃኑ መንበር ፍርዲ ክርስቶስ ኢና ክንቀርብ ቅዱሳን ዘብልና ኩላህና። ሽዑ ቅድሚ ምስ ቀረብና እኮ ጸብጻብ ኢና ክንህብ፣ ብዛዕባ ህይወትና፣ ብዛዕባ ላይፍና ዘይኮነ፣ ብዛዕባ ኣገልግሎትና፣ ብዛዕባ መክሊትና ግን ኣብ ቅድሚ እግዚኣብሔር። ንገሌና፣ ገሊኦም መምሃራ መጽሓፍ ቅዱስ ይሰማምዐሎም እየ። ሽዑ እዩ እቲ በቲ ዘገልገልናዮ መጠን ብኡ እዩ ኣኽሊል ዝወሃበና። ብኡ እዩ ኣኽሊል ዝወሃበና። ሃሌሉያ። እንታይ ዝብል ሽም ይወሃበና? ኣታ እሙን ባርያ። እስከ በሉኒ። ኣይሰማዕኩም ብሩኻት? ያ። ኣታ ክኢላ ኣይኮነን ክብለና እግዚኣብሔር። ኣታ ክኢላ ኣይኮነን። ኣታ እሙን ባርያ። እሙን ሰብ ክነግረኩም፣ እሙን ሰብ ክኢላ ክትገብሮ ትኽእል ኢኻ። ክኢላ ሰብ ግን እሙን ክትገብሮ ኣይትኽእልን ኢኻ። ኣምላኽ ከዓ እንታይ ዓይነት ሰባት እዩ ዝደሊ? እሙናት። ምኽንያቱ ክእለት ካብኡ እያ። እቲ ክእለት ካብኡ እዩ ዝመፅእ፣ እሱ እዩ ዘኽእለካ። እሙንነት ግን ካባኻ እዩ ዝሕተት። ስለዚ ሽመት ክኸውን እዩ። እንታይ ዝበሃል መስለካ? ኣታ እሙን ባርያይ። ክገርመኩም፣ በቲ ኣንጻሩ ከ ኣሎ። ኣገልጋሊ ኢኻ፣ ቤት ኣምላኽ ኢኻ ትመላለስ፣ ትነብር ኢኻ፣ መንፈሳዊ ኢኻ፣ እንታይ ዝብል ሽም ከ ኣለዎ? ኣታ ሃካይ ባርያ። ሽዑ እታ ሃካይ ትብል ሲ ይብሉ መምሃራን መጽሓፍ ቅዱስ፣ ሓደ ናይ እስካቶሎጂ ንፉዕ መምህር ኣሎ። እንታይ ኢሉ ሲ፣ እታ ሃካይ ትብል ሲ ኣብዚ ግንባርካ እያ ትልጠፍ ኢልዋ። ንዘለኣለም ከኣ ኣብዚኣ ተለጢፋ ትኸይድ። እቲ መንግስተ ሰማያት ትኣቱ ኣለኻ ትኸይድ ኣላ፣ ግን ኩሉ ሰብ ክርእየካ ከሎ ግንባርካ ሲ ሃካይ ባርያ። ባርያ እዩ ግን ሃካይ። ስለዚ እዚ ሰብኣይ እዚ ዓስቡ እናጠመተ እዩ ዘገልግል ነይሩ። ዝኾነሉ፣ ዝጎደለሉ፣ ዝመልኣሉ ዘይኮነሲ፣ እንታይ ደኣ? ዓስቢ ከም ዘለዎ ሓደ መዓልቲ ካብ ኣምላኽ ኣኽሊል ከም ዝቕበል እናሓሰበ እዩ ዘገልግል ነይሩ። ስለዚ ቦታ ኣገልግሎቱ ኣይገደፈን። ሃሌሉያ፣ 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 ሃሌሉያ። እሙን ንሰበይቱ፣ ውላድ ስኢነ ኢሉስ ናብ ካሊእ ኣይከደን። እሙን ንሰበይቱ፣ እሙን ንቤት ኣምላኽ፣ ምኽንያቱ ኣምላኽ ኣቐሚጥዎ ስለ ዘሎሲ፣ ኣበሎ ደኣ ከይበሃል ኢሉሲ ኣብ ቦትኡ። እቲ ኣገልጋሊ፣ እቲ መራሒ፣ እቲ ካህን ናይቲ ቤት፣ እቲ ሊቀ ካህን መጺኡ ከይስእኖ ምእንቲ ነታ ዘገልግለላ ዘላ ቦታ ኸኣ እሙን። ብዓብዩ ኸኣ ነቲ ህያው ኣምላኽ፣ ነቲ ዝጸውዖ ሰብ ከኣ እሙን ኮይኑ የገልግል ነይሩ። ኢፌክቲቭ ድዩ ኢፌክቲቭ ኣይኮነን፣ ዝሰልጦ ድዩ ዘይሰልጦ፣ ንሱ ናህና ጉዳይ ኣይኮነን። ናይ እግዚኣብሔር ነገር እዩ። ኣሜን። ሃሌሉያ፣ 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 ሃሌሉያ። ጎይታ ስሙ ይኽበር። ጎይታ ስሙ ይኽበር። ቦትኡ ኣይገደፈን። ሓቀይ ኣገልግሎቱ ኸዓ ኣይሰማዕኩም ብሩኻት። ሳልሳይ ከዓ ዕጣን ምዕጣኑ ከዓ ኣይገደፈን። ኣገልግሎቱ ነይርዎ እንድዩ። ኣብቲ ኣገልግሎቱ ድማ ዕጣን ምዕጣን እዩ ኣገልግሎቱ። ኣብ ቤተ ክህነት ኣትዩ እንታይ ምግባር እያ? ዕጣን ምዕጣን እያ። ሓደ ነገር ይርድኦ ነይሩ፣ እግዚኣብሔር ከም ዘሸትቶ። እግዚኣብሔር መንፈስ ምዃኑ እኮ ፈልጥ፣ ግን እግዚኣብሔር ዕጣን ዕጠነለይ ስለ ዝበሎ እግዚኣብሔር ከም ዘሸትቶ እናተረድአ ኩሉ ግዜ ከየቋረፀ ብውሑድ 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 50 ዓመት ዝኣክል፣ ወዲ 20 ዓመት እዩ ኣገልግሎት ዝኣቱ ኣብ ኣይሁዳውያን። ካብ ወዲ 20 ዓመት ክሳዕ እዚ ዕለት እዚ ኩሉ ግዜ ዕጣን እዩ ዝዓጥን። ሃሌሉያ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣንታ ጎይታ ክብሪ እናበለ ይዓጥነሉ። ሃሌሉያ፣ ሃሌሉያ። ኣነ መን እየ? እንታዋይ ኮይነ? ኣነስ ነቲ ህያው ኣምላኽ ዕጣን ዝዓጥን እናበለ እናተገረመ እዩ ዝዓጥን ነይሩ ንእግዚኣብሔር። ኣይገረመኩምን? እቲ ንኣምላኽ ብዕጣን ብኣምልኾ ምቕራብ ናብ እግዚኣብሔር ሲ ከም ክቡር ነገር፣ ከም ዓቢ ነገር ርእይዎ እምበር ከም ተራ ነገር ኮይኑ ኣይኮነን ዝርእዮ ነይሩ። ኣነ መን እየ እግዚኣብሔር ኣገልግለኒ ዝብል ንሰብሲ፣ ዕጣን ዕጠነለይ ዝብለኒ ሰብሲ ኣነ መን እየ? And I have to be faithful ነቲ ዝጸዋዕኒ እናበለ ዕጣኑ ይዓጥን። ሃሌሉያ፣ ሃሌሉያ። ኣምልኽኡ ኣየቋረጸን። እንታይ ኣየቋረጸን? ኣይሰማዕኩም ብሩኻት። ሕቶታተይ ኣብ ዘለዎ ይጽና። ሕቶታተይ ኣብ ዘለዎ ይጽና። ይዓጥን። ሽዑ ኣእምሮኡ እንታይ ይብሎ? እስኻ እኮ ሻርበሎታትካ ዘይርኢ እምበሪ፣ ሸርቤሎ ናትካ ዘይርኢ እምበሪ፣ ቆልዓ ይብልካ፣ ገለ ይብልካ፣ ሕቶታተይ ይብሎ። እቲ ኣእምሮኡ ከዓ ባዕሉ ይብሎ። ኣታ ኣሪካ፣ 70 በፂሕካ ዝኸይዳ ዕድመ፣ ንእስነት ከደት እየ፣ ከምዚኣ እናበለት፣ ኦሮማይ ገለ። And he closed his ears. እዛኑ ነዚ ድምፅታት እዚ ኩሉ ዓፅዩ፣ ዕጣኑ ስቑ እዩ ዝዓጥን። ሃሌሉያ። ሃሌሉያ እናበለ የምልኾ ንእግዚኣብሔር። ዳዊት ዝክርዎ እንዲኹም። ዳዊት እኮ ንጉስ እዩ። ንጉስ ማለት ግደፍዎ፣ ንጉስ፣ ግደፍዎ፣ ንጉስ ጭቃ ዓዲ ተኾንካ እኳ ሰብኣይ ተንብርን ኢኻ ኣብ ዓድና። ንጉስ ዝኣክል ሃገር ዘመሓድር ዝነበረ ሰብኣይ ሲ እንታይ ኢሉ ሲ፣ ለይቲ እናተሳእኹ፣ ለይቲ እናነቓሕኩ ሲ መሳኹቲ ክፍት ኣቢሉ እንታይ ይገብር ነይሩ? ንቤተ መቅደስ ይርኢ። ኣክቹዋሊ እቲ ገዝኡ ፈሊጡ እንዲ ጥቃ እቲ ቤተ መቅደስ ገይርዎ፣ ምክንያቱ ብኡ ገይሩ ክርኢ። እና ብኡ ቅልቅል ኢሉ ተራእዮም ሲ፣ እቶም ካህናት ለይቲ ተሲኦም ሲ ዕጣን ይዓጥኑ ክብሉ ከሎ ሲ ነብሱ ምስጥ። ድሓር እንታይ ኢሉ? ኣታ እግዚኣብሔር ኢሉ ከምዚ ኢሉ ሓቲቱ። ኣታ እግዚኣብሔር ውቃቤኻ ንምምርማር ማለት ሲ ኣብቲ ህልውናኻ ንምዃን ካሊእ ኩሉ ይትረፍ ኢሉ። ካሊእ ኩሉ ይትረፍ። ግን ሓላዊ ደጌኻ እንተዝኸውን ሲ መን ምሃበኒ? ዋርድያ ማለት እኮ እዩ። በቃ ዝኣትዉ ዝወፁን ሲ በቃ ከስተናግዶም ከእቱ፣ እዚኣስ መን ምሃበኒ? እግዚኣብሔር ቃ ኖ ንስኻ ካህን ኢኻ፣ ኪንግ ኢኻ፣ ንጉስ ኢኻ ንስኻ፣ ስለዚ ደም ኣፍሲስካ ንስኻ ፈጺምካ ኣይትገብሮ። ይትረፍ ዶ ከምኡ ክትገብር? ቤተ መቅደስ እኳ ክትሰርሐለይ ኣይትኽእልን ኢኻ ኢልዎ። ዝክርዎ እንዲኹም ናይ ዳዊት ታሪክ። ይትረፍ ዶ ከምኡ ክትገብር? ቤተ መቅደስ ክትሰርሐለይ እኳ፣ ምክንያቱ ደም ኣፍሲስካ ኢኻ። ዳዊት ከዓ ግርም እዩ ዝብለኒ። ሽዑ ኣነ ተዝኸውን፣ ኣነ ክሰርሓልካ ኢለካሲ፣ እስኻ ክትኣብየኒ፣ ግደፎ፣ ይጠንጠን፣ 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 ይጠንጠን። ዳዊት ግን ኣብ ክንዲ ይጠንጠን እንታይ ኢሉ? ምስራሕ ክሰርሓልካ ኣይደለኻንን? ኦኬ፣ ኣቢኻኒ? እወ፣ ደሓን በል። ነቲ ስራሕ ዝኸውን ኣቑሑት ግን ክቕርብ እየ። እሱ ግን ኣይትኽልክለንን ኢኻ ኢልዎ። ነዚ እኮ እዩ ዳዊት ከም ልበይ ተባሂሉ። እንደ ልቤ። ሃሌሉያ፣ ሃሌሉያ። ኮርናፍ ክርስቲያን ኣሎ፣ ቆልዩ ኣብታ ጫፍ፣ ኣብታ ጫፍ፣ ኮርናፍ ክርስቲያን፣ ኮርናፍ። ኮርነፍ፣ ትንክፍ ተብሎ ኮርነፍ፣ ቀጨውጨው ብል መጀመርያ ክጅምሮ ከሎ፣ ድሕሪ ቀጨውጨው ፈጨው። መጀመርያ እባ ቀጨውጨው እዩ ዝመጽእ። ቀጨውጨው፣ መወዳእቱ ድሓር ፈጨው። ዘካርያስ ግን ኣዝዩ ዘሐጉሰኒ እቲ ህይወቱ። ዕጣን ምዕጣን፣ ንኣምላኽ ምምላኽ፣ እቲ ምስ ኣምላኽ ዘለዎ ሕብረት፣ ምስ ኣምላኽ ዘለዎ ርክብሲ ብምንም ነገር ክትንከፍ ኣይሓደገን። ጎይታ ይርዳእኒ፣ ጎይታ ይርዳእኹም። ሓቅኻ ፓስተር፣ እስኻ ደኣ ኩሉ ጥዒምልካ እንዲኻ ርእየካ እንደ ዘለኹ ማለት እዚ፣ ሓቅኻ ትብሉኒ። ኖ፣ ኖ፣ ኩላና ነናህና ኣለና በረኸት። ኣነ ዝሓልፎ ንስኹም ኣይትሓልፉ፣ ተነጊረኩም ይዓውይ ክትብሉ ኢኹም። ስለዚ ጭሩ ብዓቕማ እያ ትሕጎም። ስለዚ ኩላና ነናህና ኣለና። ኣይኮነን ድዩ ብሩኻት? ዶ ንዓኹም ኩሉ ነገር ስታቤኒ ኮይኑልኩም ኣሎ? ኣይ ቲንክ ከምኡ ኢኹም ትመስሉ ዘለኹም ናይሮቢ። እሞ ክንግዕዝ ናብ ዝኸምኡ ተኾይኑ ደኣ እሞ። ኖ፣ ኖ፣ ህይወት ግልብጥብጥ እያ። ግልብጥብጥ፣ ግልብጥብጥ፣ ግልብጥ እያ ህይወት። ተጸበኻዮ ገዲፍካ ዘይተጸበኻዮ ነገር እያ መሊኣ። Full of surprises እያ ህይወት። እንድሕር ኮፍ ኢልና ክንጸባጸብ ሓሲብና። ግን እዚ ንእግዚኣብሔር ካብ ምግልጋል ጠጠው ከብለና የብሉን። ኣሜን፣ ኣሜን፣ ኣሜን። ዕጣን ካብ ምዕጣን ጠጠው ኣይተብሉ። ዕበልኩም ኣይትስቀልዎ። ሰብ ክኹሪ ከሎ ቀዳማይ ዝገብሮ ዕበሉ እዩ ዝሰቕል ኣብታ ላዕሊ፣ ማለት ኣምልኾ ጠጠው የብል ማለት እዩ። እንታይ ኢልካ እዩ ዝምለኽ? በዓል መን ሽሙ? ከክልተ ደብል ዳብል እንዳወለዳ ንሕና ኣብዚ ዕድሜና ሓሊፉ። እዚ በሽሙ ገዛ ሰሪሑ ዓዲ ሰግዶ ኣብ ሽንጅብሉቕ ገዛ ሰሪሑ ሲ ኣነ ኣብዚ ኮፍ ኢለ እዩ ዝብል ሰብ እኮ። እዚ ሰብኣይ እዚ ግን ክኸውን እንተኾይኑ፣ እዚ ሰብኣይ እዚ ከምኡ ክገብር ዝኽእል ነይሩ፣ ግን he never, never ክሳብ መወዳእታ ከይድዋ ዕጣን ምዕጣን። ሃሌሉያ፣ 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 ሃሌሉያ። እግዚኣብሔር ካበይ ረኺብዎ? ንገሩኒ። ኣታታታታ ንገሩኒ። ኣብ ቤት መቕደስ እሞ ኸ እንታይ ክገብር ከሎ? ኣይሰምዓኩም ብሩኻት? ኣይሰምዓኩን? ክዕጥን ዘይኮነስ ክዓጥን። ሃሌሉያ፣ ሃሌሉያ። መብዛሕትና ኣይትሓዙለይ እምበር ከነቐድስ ኢና ንመጽእ። እምበር ኣይንቕድስን ኢና። ኣምላኽ ዝጸዋዕና ግን እንታይ ክንገብር ኢና? ክንቅድስ። ኣሜን ዶ ብሩኻት? ስለዚ ሰብኣይሲ ዕጣን ክዓጥን ኣብቲ ቦታ ሕቶ፣ ኣብቲ ቦታ ሕንቅል ሕንቅሊቶ ኣብኡ ኮይኑሲ ዕጣን ይዓጥን። ሃሌሉያ። ይገርመኩም ከኣ ይኽእለሉ እንዲ እግዚኣብሔር፣ ይኽእለሉ እግዚኣብሔር፣ ይኽእለሉ እሞ በሉኒ። ይኽእለሉ እግዚኣብሔር። ሕጂ እንታይ እያ ነይራ? እታ ኣሰራርሓ እንታይ እያ ነይራ? ብውሑድ ይብሉ መማህራን መጽሓፍ ቅዱስ 18 ክሳብ 19 ዝኣኽሉ ካህናት ነይሮም እዮም ኣብኡ። ኣብ ዙርያ እቲ ቤተ መቕደስ። ሕጂ ንኹሎም በብታራ ብዙሓት ስለ ዝኾኑ ብሽም ዝርዝር ስለ ዘይበጽሕ ኩሉ ግዜ እንታይ እዩ ዝግበር? ዕጫ እዩ ዝወድቕ። ኩሉ ግዜ ዕጫ እዩ ዝወድቕ። ዕጩ ዝወደቐቶ በቃ ይዕልሉ፣ በቃ ተዓዊቱልካ ቤተ መቕደስ ክተገልግል ኢኻ ተባሂሉ እዩ ዝፋኖ። ይኸይድ ናብ ገዝኡ ንሰበይቱ ይፋነዋ። ክልተ ቅነ ይጠፍእ ካብ ገዝኡ። ገዝኡ ይኸይድ፣ ኣሪቬደርቺ። ክልተ ነገር ሒዙ ኸዓ እዩ ዝኣቱ። ኣይፍለጥን እዩ። ኣምላኽ ተተገሊጹ፣ እሞ ገለመለ ጌርና እንተጸኒሕና ኣብኡ ከይንተርፍ። ኣብ ገዛ እውን ክጸሊ ዝክሩ ኢኹም። ምኽንያቱ ኣብ እንድሕር ገለ ጸገም እንድሕር ነገሩ እቲ ካህን ኣብኣ ይተርፍ ነይሩ። That's why ኣብ እግሮም እንታይ ይግበረሎም ነይሩ? ገመድ። እንታይ ዓይነት ገመድ ዘለዎ? ቃጭል ዘለዎ። ስለዚ ኣብቲ ውሽጢ ኮይኑ ደሃይ ክገብር ተደልዩ ስለቶም ካህናት ይሰምዕዋ እዮም። ጭልጭልጭልጭል ኣሎ፣ ጭልጭልጭልጭል ኣሎ፣ ጭልጭልጭልጭል ኣሎ። እንድሕር እታ ቃጭል እንድሕር ጠጠው ኢላ ግን ሰሃሊለነ ኦሮማ ይበሃል። ሽዑ ማንም ክኣትዎ ስለ ዘይክእል መጽሓፍ ቅዱስ እንታይ ገይሮም ዘውፅዎ? በታ ገመድ ጎቲቶም እዮም ዘውፅዎ። ስለዚ ንሰበይቱ ክፋነዋ ከሎ ንክልተ ቅነ ሕማቕ ኣሎ፣ ጽቡቕ ኣሎ፣ ስዊቲ፣ ሓንቅኒ፣ ዝኾነ ኣብ ሰማይ የራኽበና ተዘይሎ ግን ምለሰ ክኸውን ኢልዋ እዩ ዝኸይድ። ክልተ ቅነ። ክገርመኩም እግዚኣብሔር ይኽእለሉ እንድዩ። ልክዕ ሻ መዓልቲ ጋድ ኦርኬስትሬት ክገብር ከሎ እቲ ናትካ ዕድል፣ እቲ ናትካ ዴስቲኒ ክራኸብ ክእል ከሎ ሲ ይኽእል እዩ። ዕጫ ኣብ መጽሓፍ ቅዱስ ብዙሕ ዕጫ ዝበሃል ኣብ ክልተ ቦታ እዩ። እዚኣን እንደገና ኣብ ግብረ ሃዋርያት እምበር ብዕጫ ዝስራሕ የለን ኣብ መንግስቲ ኣምላኽ። ኣይኮነን ድዩ ብሩኻት? ኣብ ካልእ ቴዎሎጂ ኮይና ትብሉ፣ ሓራይ በሉ፣ ክምለስ በሉ። እና ከሽ፣ ከሽ፣ ከሽ ተበሉሲ፣ ጥብ ተበልዋስ ኣብ መን ኮይና? ካብ 19,000 ዝኣኽሉ ካህናትሲ ጭር ተበልካስ። ሃሌሉያ፣ ሃሌሉያ። ለካ ብዕድለይ ዝበሃል የለን ኣብ መንግስቲ ኣምላኽ፣ በጋጣሚ ዝበሃል የለን። እግዚኣብሔር እዩ ነገራት እንታይ ዝገብሮም፣ ኦርኬስትሬት ገይሩ ኣጋጣጥም፣ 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 ኣጋጣጥም። ሃሌሉያ። ኣብ ሰማይ ከዓ እግዚኣብሔር እንታይ ይገብር ኣሎ ኢሉ ጸዊዑ፣ የስ ኢሉ ይፋጸይ መጽሓፍ ቅዱስ ኣጆኹም። ምክንያቱ ሓደ ቦታ ሲ ከምኡ ኢሎምኒ፣ በቃ እዚ ቤተ መቕደስ መጻወቲ ቆልዑ ጌርኩሞ ገለመለ ኢለ፣ ንስኻ ዓብ ሰብኣይ ዝተፋጸ ገለ፣ ዋ፣ መጽሓፍ ቅዱስ እኮ ኢሉና ኢለ እያ። ምክንያቱ እዚ እግዚኣብሔር ንህዝቡ ብምንታይ ይጽውዖም? በቃ ድሕሪ እግዚኣብሔር ገይርዎ ከዓ ንሕና ከዓ ነፋጺ እንታይ ደኣ? ያው ጥቕሲ ንረኽበሉ ኢና መቸም። ኤኒወይ፣ እና እግዚኣብሔር እንታይ ኢልዎ ንገብርኤል? ገብርኤል፣ የስ፣ ጌት ሬዲ። ምጽእ ኢሉ፣ እንታይ ኣሎ? ሎሚ ናይ 70 ዓመት ሕቶ ክምለሽ እዩ። እንታይ ኢልካ? ናይ 70 ዓመት ሕቶ ክምለሽ እዩ። ክትከይድ ኢኻ። ሕራይ። ሃሌሉያ። በቲ ዕጫ ከሽከሽ ክትብል ናብ መን? ናብ ዘካርያስ። በዚ ከዓ ገብርኤል ክለኣኽ፣ ሴም ክጋጣጠም ከሎ። ሃሌሉያ፣ ሃሌሉያ፣ ሃሌሉያ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ። ኩሉ ብኢዱ እዩ ዘሎ፣ ኩሉ ብኢዱ እግዚኣብሔር። እስኻ ሱቕ ኢልካ ጉየ፣ እስኻ ኣብ ቅድሚ ኣምላኽ ተመላለስ፣ ንስኻ ንእግዚኣብሔር ኣገልግሎ፣ እግዚኣብሔር ሓሊፉ ኸዓ ነገራትካ ኩሎም ከጋጣጥሞም እዩ። ይኽእለሉ እዩ። ከመይ ከይዱ ከም ዝገብሮ ኣይትፈልጥን ኢኻ። ብሰሜን ክትብሎ ብደቡብ ይመጸካ፣ በዚ ኣሎ ክብሉኻ በዚ ደበኽ ትብል፣ ሞይታ ኣላ ክብሎ ኣሎ ክትብል። እቲ እግዚኣብሔር ሲ ኣሰራርሑ ከም ሰብ ኣይኮነን። ንሕና ብካልኩሌሽን ብማትሪኩሌሽን ኢና ንሰርሕ፣ ንሱ ኸዓ ኣሰራርሑ ግርምቢጥ እዩ። ሃሌሉያ። እቲ ግርምቢጥ ዝኾነ ስለ ዘይርድኣና፣ ንሕና ነቲ ግርምቢጥ ክንፈትሕ ኢልና ካብ ንጋደል፣ ንሕና ሱቕ ኢልና ስራሕና ንሰርሕ፣ ንሱ ኸዓ ስራሕና ይሰርሕ። ሰማምዑ ዲኹም? ንቅይራ ዶ እዛ ስብከት? ኣይቅይራን እየ ወላ ነሲ። ሃሌሉያ። Because I love this guy. ብጣዕሚ እየ ዝፈትዎ እዚ ሰብኣይ፣ ዘካርያስ ዝበሃል ሰብኣይ። ኤልሳቤጥ ትበሃል ሰበይቲ። ሃሌሉያ፣ ሃሌሉያ። ክፋነዋ ከሎ ጉድባይ ሃኒ፣ ክምለስ ከሎ ግን ዘሰንብድ እዩ ኮይኑ። ዝክርዎ እንዲኹም? እግዚኣብሔር ሻርኔራ ገይሩሉ ንኣፉ። ግን ይገርመኩም፣ መጽሓፍ ቅዱስ ሉቃስ ጽቡቅ ገይሩ ይጽሒፍልና። ዋላ ሓደ ኣይተደናገረን። ማለት ንሕና እንተ ንኸውን በኢየሱስ ስም መርገም ወሪድዎ፣ መርገም በኢየሱስ ስም ንዑ ናብ ነቢይ ጩፋ ንውሰዶ፣ ንዑ ነጸልየሉ ገለ ምበልና። እግዚኣብሔር ሻርኔራ ገይሩሉ። ይገብር ኢለካ እግዚኣብሔር። እግዚኣብሔር እንታይ ይገብር እዩ? ሻርኔራ፣ ማንም ክኸፍቶ ዘይክእል። ክፋነዋ ከሎ ጉድባይ ሃኒ፣ see you later ኢልዋ ከይዱ፣ ክምለስ ከሎ እሳኻ ዓሻ ዶ? እንታይ ኢላቶ? ሱቕ ኢልና ንደቅስ። ሃሌሉያ። እንተ ደቀስካ ለካ ነገር ኣሎ። ድቂ ምሓዝ ኣሎ። ሃሌሉያ፣ ሃሌሉያ። እዞም ሰብኣይ ጸሚሞም እዮም። እንታይ ኢለ ክድቅስ ምስኦም ገለ ምበለት ነይራ ንሳ። ግን ተረዲእዎ ሓደ ነገር። ሪኹም፣ እቲ መንፈሳዊ ሰብስ ይርድኦ እዩ። ሳምሃው ብቓላት ክትገልጾ ዘይትኽእል ገለ ነገርሲ ከምዚ ፈለኽለኽ ዝብለካ ነገር ኣሎ። እዞም ሰብኡት ምስ ኣንስትኹም ይርዳእኩም ተኾይኑ ማለት you understand it somehow. You don't have words፣ ቃላት የብልካን ግን ይርዳእካ እዩ። ሃሌሉያ፣ ሃሌሉያ፣ ሃሌሉያ። ዕጣን ምዕጣን ኣየቋረጸን። እግዚኣብሔር ከዓ ከሽከሽ ኢሉ ገይሩ ገይሩ ድሓር ገብርኤል ደበኽ። ሃሌሉያ፣ ሃሌሉያ። ከም ልማዱ እስከ በሉኒ። ከም ልማዱ እስከ በሉ። ኣይሰማዕኩም ብሩኻት። ሕጂ ብዙሕ ግዜ ኣማን እንታይ ዝብል፣ እንታይ ልምዲ ጌርካዮ ምኻድ ቸርች፣ ልምዲ ጌርክዮ ምኻድ ቸርች። እወ ልማድ እዩ። እወ ዋላ ሬሳይ ካብታ ቸርች ትውፃእ እምበሪ ኣብኣሲ ኣይገድፋን እየ። ከም ልማደይ ክኸይድ እየ። ሃሌሉያ። ምኽንያቱ ሓደ መዓልቲ ኣይትፈልጥን ኢኻ እግዚኣብሔር ይመጽእ። You never know እግዚኣብሔር መዓስ ከም ዝመጽእ ኣይትፈልጥን ኢኻ፣ መዓስ ከም ዝመጽእ። ገለገለ ለመንቲ ነይሮም ቀደም ኣብ ኣስመራ ዝክሮሲ ነዘን ኣዴታትና ተኸኽ እዮም ዘብልዎን። ሰዓት 10 ገለ ይመፁ እሞ ኢሎም ይልምንወን ዶ ደሓር ኣይ ክንዓርፍ ኢለን እንጀራ ቡን ክሰትያ ፀንሓ እሞ ካብቲ እንጀራ ሒዛ ኢለን ሒዘንኦ በዚ ማዕፆ ይኸዳ። ደሓር እቲ ለማናይ ትዕግስቲ ወዲኡ ነዚ ገዲፍዎ ሲ በቲ ሓደ ከይድ ሽዑ እሰን ናብዚ ከይደን ምሻላ በቲ ሓደ ማዕፆ ከይዱ ከዓ ምእንተ ማርያም ወይ ኣታ እንታይ ጌርና ኢና በዚ ጸኒሕስ እንደገና ኸዓ ክምልሸሉ፣ እንደገና ኸዓ ናብዚ ይኸዳ። ናብዚ ክሳዕ ዝኸይድ ትዕግስቲ ስኢኑ ኸዓ በቲ ሓደ ኮይኑ ኸዓ በእንተ ማርያም ይሰኣን። መወዳእትኡ ይርዳእኻ ኢሎ ነው ይኸይድ። ከይረኸበ ይኸይድ። እሞ ንሓንሳእ ድማ ምስ እግዚኣብሔር ከምኡ ኢና ንሕና። እግዚኣብሔር መልስና ሒዙ ክመጽእ ከሎ we are absent። የለናን። ክራኸበና ክመጽእ ክብል ከሎ ናይ ዓመታት ሕቶ፣ ናይ ዓመታት ሕቶ። ነዚ መጽሓፍ ቅዱስ ሲ ነቲ ቤት ኣምላኽ ምኻድ ነቲ ልምዲ ኣይተቋርጽዎ፣ ኣኼባታትኩም ኣይተቋርጽዎ ዝብለና because he know when the payday is። ሓደ ሓደ ግዜ እግዚኣብሔር ብዘይሓሰብካዮ መገዲ እግዚኣብሔር ናይ ዓመታት ሕንቅል ሕንቅሊትካ ክምልሽ ይኽእል እዩ። ተራ ዝመስል መዓልቲ፣ ተራ ዝመስል መዓልቲ፣ ተራ ዝመስል መዓልቲ ግን እግዚኣብሔር። ስለዚ እንታይ ኢኻ ክትገብር ዘለካ? ከም ልማድካ። ሃሌሉያ። ኣብኣ ኮፍ ኢሉ ኣሎ ሎሚ ኸዓ? እወ። ኣብኣ ኮፍ ኢላ ኣላ ሎሚ ኸዓ? እወ። ይኸ ንእግዚኣብሔር ይጽበዮ ዘለኹ፣ ንኣምላኸ ይጽበዮ ዘለኹ እና ከም ልማዱ ዓጥን። ሃሌሉያ። ገብርኤል ሽዑ ዮ ዘካርያስ ራይዎ። እዚ ሰብኣይ እዚ ሲ 70 ዓመት እንታይ ሓቲቱ ነይሩ? ክብሪ እግዚኣብሔር ሓቀይ ሓደ መዓልቲ ከም ገለ ክግለጸሉ። ግን ብዙሕ ግዜ ካባይ ጀሚርኩም ጸሎትና ንርስዖ ኢና። ገለገሊኡ እኳ ስቕ ኢልና ኢና ንጽልዮ፣ ይጽለ ተባሂልና ኢና ንጽልዮ። ምክንያቱ መልሲ ሒዝልና ክመጽእ ከሎ ገሊኡ ስለ ዝቕልጥፍ ኤክስፕረስ እዩ ነው ሽው ስለ ዝብል፣ ኦይ፣ ምርኻብ እግዚኣብሔር እዩ፣ በኢየሱስ ስም ካብ ስጋ ከይከውን ገለ ኢና ንብል። እግዚኣብሔር ይመልሽዎ፣ እግዚኣብሔር ይመልሽዎ። ሕያዋይ እንዲ እግዚኣብሔር፣ ርሕሩሕ እንዲ እግዚኣብሔር። እሞ እዚ ኩሉ ዓመት ሕቶ ዝነበሮ መጺኡ፣ ገብርኤል መጺኡ፣ "ሄይ፣ ዋትስ ኣፕ?" እንታይ ኢልካ? እንታይ ኢልካ? ዌል ኢልዎ ሽዑ። መምሃራን መጽሓፍ ቅዱስ ኣብዚኣ እውን ገሊኡ ክትርጉሞ ኣለኒ ባዕለይ። እግዚኣብሔር ጸሎትካ ሰሚዕዎ ዘይኮነስ እግዚኣብሔር ጸሎትካ መሊሽዎ። እግዚኣብሔር እንታይ ገይርዎ? ኣይሰማዕኩን። ምስማዕ ቅድሚ 70 ዓመት እዩ ሰሚዕዎ። ግን መዓስ መሊሽዎ? ድሕሪ 70 ዓመት መሊሽዎ። ድሕሪ 50 ዓመት፣ ሶሪ፣ እዩ መሊሽዎ። ስለዚ እግዚኣብሔር ሰሚዕዎ፣ ሰሚዕዎ፣ ሒዝዎ ነይሩ። እቲ ፋይል ተቐቢሩ ነይሩ። ሕጂ ግን ተኸፊቱ ንሱ ክነግረካ እየ መጽየ ነይሩ። ሽሙ ኸዓ ገብርኤል መልኣከ ብስራት ይበሃል። ሃሌሉያ። ስለዚ እንታይ ሒዙሉ መጺኡ ማለት እዩ? ብስራት። ሃሌሉያ፣ ሃሌሉያ፣ ሃሌሉያ። ብስራት ሒዘልካ መጽየ ኣለኹ። ሃሌሉያ። ክብሪ ንጎይታ ይኹን። እሞ ኬድኩም ኣንብብዎ ኢኹም ኣብ ገዛ። ኢሉ፣ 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 ኢሉ ዘበሎ እቲ ኣብኡ ኣቐሚጥዎ ዘሎሲ እንታይ ኢሉ ይሓስብ ዘካርያስ? እግዚኣብሔርሲ እንኳዕ ነቲ ማህፀን ሳራን ንዘርአይን ዓጸዎ። ለካ እግዚኣብሔር ዓጽይዎ ዝነበረ ብምኽንያት እዩ። ሃሌሉያ። ካብ ተራ ቆልዓ ዝውለድ ወለዶ ዝልውጥ፣ ልቢ ኣቦታት ናብ ውሉድ፣ ልቢ ውሉድ ናብ ኣቦታት ዝመልስ ንኸምጽእሲ እግዚኣብሔር ዓጽይዎ ነቲ ማህፀን። ተራ ቆልዓ ምሃብ እኮ ይኽእል ነይሩ። መብዛሕትኡ ግዜ ንሓቶ ንጽልዮ ጸሎት እኮ ካብ መን ክተርፍ እዩ ጸሎትና። ሓቀይ እንደ? ዋ፣ ካብ መን ክተርፍ? እንዳ ሳህለ ገዛ ገዚኦም ኣለዉ። ባርኸኒ፣ ከም እንዳ ሳህለ ገዛ ክገዝእ፣ ካብ መን ደኣ ክተርፍ? That's what we do። መብዛሕትኡ ነገርና እኮ ኩሉ ካብ መን ክተርፍ እዩ፣ ኣይኮነን ድዩ? ንፋለጥ እንዲና ኤርትራውያን። ንገብሮ ነገር ዘበለ ኩሉ መን ሽሙ እንድሕር ኣለዎ፣ ኣነ ኸኣ ዘይብሉ። መብዛሕትኡ ግዜ እኮ ኣብዚ እኳ ከምኡ ትገብሩ፣ ኣብቲ ኣሜሪካ፣ ኣብቲ ኣውሮጳ ገለ በለ ክባጻጽሑ ክኸዱ ከለዉ፣ እቱ ምስ በሉ፣ ኣብቲ ገዛ መጀመርያ ዝርእይዎ ኣቑሑት። ሳሎን ደኣ ኣበይ ገዚእዋ ወደይ? እዚ ጣውላ ደኣ ኣበይ ገዚእዎ ገለ በለ። እዚኣ ሲ ትብል ሽዑ ሰበይቲ ኣይትሓዛለይ ኣንስቲ። ካብዚ ኣምጻኻ ኣምጺኻ ደበኻ ብላ ኣብዛ ገዛ። ዋ፣ እሞ ኣበይ ክረኽቦ? እንድዒ 25 ሰዓት ምስራሕ ተድሊካ እውን ስራሕ። ደበኻ ብላ። ምኽንያቱ ከም ኩሉ ሰብ ክህልወኒ ኣለዎ። ዋ፣ ኣሜሪካ በጺሕካ ተሰዲድና፣ ካናዳ በጺሕና ደኣ እሞ ዘይብልና ደኣ እሞ ተኽባል ኮይኑ፣ እቲ ጥቕስታት ደልየሉ ካብ መጽሓፍ ቅዱስ ትረኽበሉ ሽዑ። ሰብኣይ ሽዑ 25 ኦራ ኣብ መዓልቲ ሰርሕ፣ ልቡ ጠፊእዎ ጎቢጡ ሰላም ዝወስድ እናበለ ይመጽእ። ይገርም ከዓ ኮይኑ፣ ንሱ ሰሪሑ ምስ ወደኦ ከዓ እንዳ ሰብ ክበጽሕ ይኸዱ እንደገና ከዓ ካሊእ መዓልቲ። እቲኦም ከዓ ቀይሮም መጸንሑ እንደገና። እግዚኣብሔር ከምኡ ዓይነት መልሲ ኣይምልስን እዩ ብሩኻት። ከምኡ ዓይነት ጸሎት ኣይምልሽን እዩ። ሰብ ክህልወካ፣ ሰብ ዘለዎ ምንቲ ክህልወካ፣ ኖ፣ ኖ። እግዚኣብሔር ክበካ ከሎ ለየት ያለ። ኣሜን። እስከ ንገሩኒ፣ ፍልይ ዝበለ እስከ በሉ። ኣይሰማዕኩም ብሩኻት። ከምቲ ኩሉ ሰብ ዘይኮነስ፣ ፍልይ ዝበለ። ኣሜን ዶ ብሩኻት? ኣሜን ዶ ብሩኻት? ሃሌሉያ! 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 ፍልይ ዝበለ ገይሩ እዩ ዝገብር እግዚኣብሔር። ሃሌሉያ! ንስኻ ጥራይ ኣብ ቦታኻ ኹን። ንስኻ ጥራይ ኣብ ስፍራኻ ኹን። ንስኻ ጥራይ ኣገልግሎትካ ኣይትሕደግ። ንስኻ ጥራይ ንእግዚኣብሔር ተጸበዮ። እስኻ ጥራይ ዕጣን ከም ዕጣን ጠጠው ኣይተበል። ሃሌሉያ። ባይ ዘ ወይ ዓስብና ነዚ ምድሪ ዘሎ ነገር ዘይኮነ፣ ነቲ ሰማያዊ ዓስብና ረኣና ኢና ነገልግል። ኣይኮነን እንዴ ብሩኻት? ኣይኮነ ኣብዚ ምድሪ ዘሎ ዳ እሞ እንታይ ኩሉ ሰብ ሰሪሑ ክረኽቦ ዝኽእል ነገር እንዴ? ኣይኮነን እንዴ? ኣይኮነን እንዴ ብሩኻት? እንታይ ቀሊል እኮ እዩ። ስዑድያ ከድካ ሓደ 4 5 ዓመት ሽቅል ሽቅል ኣቢልካ እኮ ገንዘብ ተምጽእ ትኽእል ኢኻ። But that's not ናይ እግዚኣብሔር መገዲ ግን ከምኡ ኣይኮነን። እግዚኣብሔር ንኣምላኽ እንድሕር ኣገልጊልካዮ እግዚኣብሔር ኣቋራጭ ኣለዎ፣ መገዲ ኣለዎ። When he blesses you እንድሕር ደልዩ ጣ፣ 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 ጣ ኣቢሉ ጣ፣ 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 ሃሌሉያ፣ ሃሌሉያ፣ ሃሌሉያ። ኣርባዕተ ድየን ወሊደን ቀዲመናኺ? 40 ሓሊፍክለኺ? ኦኬ። እንታይ እዩ ዝገብር እግዚኣብሔር? ማንታ ማንታ ኣብ 2 ዓመት ይሂበኪ ኣርባዕተ ሓባይብ ትኾና ሽዑ። ይኽእል እዩ እግዚኣብሔር። ይኽእል እዩ። ኣታ ይኽእል እዩ። ኣታ ይኽእል እዩ። እግዚኣብሔር ከኽብር ከሎ ሰማያት ከፊቱ ሰማይ ክምልሽ ከሎ እኮ ዓቢ ነገር እኮ እዩ። ሰማይ ክምልሸልካ ከሎ እኮ ጥዑም እዩ ትብሎ። ሃሌሉያ፣ ሃሌሉያ። ስለዚ ንእንዳ ቤት ዘካርያስ ሰማይ መሊሳሎም። ሃሌሉያ። ብስራት ሒዘልካ መጺአ ኣለኹ ኢልዎ። ክትኣምኖ ግን ኣይትኽእልን ኢኻ ኢልዎ። ክትኣምኖ ግን ኣይትኽእልን ኢኻ። ምኽንያቱ እዚ ሕጂ ዝውለድ ቆልዓ ተራ ቆልዓ ኣይኮነን። ተራ ቆልዓስ ኣይኮነን። ተራ ቆልዓስ ኣይኮነን። ያውም ተራ ዘይገብሮ ድማ መገዲ ዝጸርግ እዩ። ብድምፂ መን? ብመንፈስ መን? ብመንፈስ፣ ሃሌሉያ። ብመንፈስ መን? ኤልያስ ክትብሎም ከለኻ እስራኤል እኮ እዮም ዝብሉ እኮ። ኤልያስ ነዚ እኮ እዩ ኣብቲ ኸረን ምልዋጥ ጎይታና የሱስ ክርስቶስ ምስ መጸ እኮ መን መን እዮም መጺኦም ኣብኡ? ሰለስተ መጺኦም ሓቀይ? ሙሴ፣ ኤልያስ መጺኦም ሓቀይ? ዋይ እንድሕር ኢልኩምኒ ኤልያስ እንድሕር ኢልካዮም በቃ ነቒሓ ማለት እዩ። ኤልያስ ማለት ሞት ከይረኣየ ብሰረገላ ገይሩ ተወሰደ እዩ። እሞ እዚ ሕጂ ዝውለድ ዘሎ ይብሎ ኣሎ ዘካርያስ፣ እዚ ገብርኤል፣ እዚ ሕጂ ዝውለድ ሲ ብመንፈስ ኤልያስ ዘገልግል መገዲ ዝጸርግ እሞ ኸዓ እቲ ፍሉይ ዝኾነ ጊፍት ናቱ ድማ ልቢ ኣቦታት ናብ ውሉድ፣ ልቢ ውሉድ ከዓ ናብ ኣቦታት ዝመልስ። What a blessing! ከመይ ዝበለ በረኸት እዩ እዚ? ከመይ ዝበለ በረኸት እዩ? ናይ ዓመታት ሕቶ ብሓንቲ መዓልቲ ኩሉ እግዚኣብሔር መለሽዎ። ሃሌሉያ፣ ሃሌሉያ። ኣነ ኢለ ይሓስብ ኣይተጻሕፈን፣ ግን ገዝኡ ምስ ከደ እንኳዕ እግዚኣብሔር ቀደም ኣይሃበና፣ እንኳዕ ሎሚ ሃበና። ምኽንያቱ እግዚኣብሔር ይፈልጠሉ እንዲ፣ ኦርኬስትሬት እንዲ ዝገብር። የሱስ ክርስቶስ ይመጽእ ስለ ዝነበረ ንዑ መገዲ ዝጸርግ ከዓ ይድለ ስለ ዝነበረ እዚኣ ክገብራ ዝኽእል ካብ ማህፀን ኤልሳቤጥ ዝወፅእ ጥራይ እዩ። ካብ ዘርኢ ዘካርያስ ዝወፅእ ጥራይ እዚኣ ክገብራ ዝኽእል ኢሉ ሲ ኣምላኽ ቅድሚ ዘመናት ሓሲብዎ ዝነበረ ሓሳብ እዩ ሽዑ ፈጺምዎ። እቲ ዝጸውዓና ኣምላኽ እሙን እዩ። ኣሜን፣ ኣሜን። ቦታኻ ኣይትሕደግ፣ ኣገልግሎትካ ኣይትሕደግ፣ ዕጣን ምዕጣንካ ኣይትሕደግ። ሓፍ ኢልና ንጸሊ። ሃሌሉያ፣ ሃሌሉያ። ተመስገን እግዚኣብሔር። ሃሌሉያ፣ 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 ሃሌሉያ።